ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ሲነማቶግራፊ ዘተኮረ ክኸውን እዩ። ሲነማቶግራፊ ብገፊሕ ሸነኹ እውን ክንድህስሶ ክንፍትን ኢና። ኣብዚ ኣርእስቲ እዚ ስነ ጥበበኛ በረኸት ክብሮም ተረኺቡ ኣሎ። ስነ ጥበበኛ በረኸት ክብሮም ዝተፈላለየ ዕዮታት ኣቕሪቡ፣ ተዘከርትን ርዝነት ዘለዎን ስርሓት እውን ዘበርከተ እዩ። ብኣብነት ዝጥቀሳ ከም በሰላን ሰሃራን እውን ክንጠቕሰን ንኽእል ኢና። ማሕበር ተምሃሮን መንእሰያትን ኤርትራ ኣብ ዝውድቦ ዝተፈላለየ መደባት ድማ ብሰነዳዊ ይኹን ብፍርያት ናይ ቪድዮ ኣበርክቶ ኣብ ምግባር ይርከብ። ምክትታልኩም ብምዕዳም ብቐጥታ ናብ መደብና ክንሰግር ኢና። በረኸት፣ ምናልባት ሕጂ እነልዕሎ ኣርእስቲ ኣብ ስነ ጥበብ ናይ ድራማ፣ ናይ ሲነማቶግራፊ ከም ምዃኑ መጠን በቲ ድራማ እንተ ሓዝናዮ ጽቡቕ መስለኒ። ድራማ ኩሉ ሰብ ክርድኦ ከም ዝኽእል፣ እቲ መስርወ ቃሉ ወይ ድማ መበቆሉ ካብ ግሪክ ኮይኑ ሓደ ነገር ምትግባር ዝበሃል ናብ ተዋስኦ ከምኡ እንዳበለ ኣብ ሕብረተሰብ ልሙድ ዝኾነ ፍቱው ዝኾነ ዓውዲ እዩ። ግዳ እቲ መጋበሪኡ ከዓ ናቱ ትርጉማት ህቦ እዩ። በየናይ እንታይ ይገብር እሞ እስከ ብኡ በቲ ትርጉምን ብክልሰ ሓሳባዊ መግለጺኡን ክንጅምር። ያ፣ ቴንክ ዩ ጨረሰ፣ ኣዲምካ ዝታሸበርካኒ። እዚ ኤኒወይ ድራማ ክንብል ከለና ሲ ድራማ ኣብ ስቴጅ ወፂኻ ድዩ፣ ኣብ ቅድሚ ካሜራ ኮይንካ ድዩ፣ ወይ እውን ዋላ ሱ ተዘይብሉ እውን ብሰባት ኮይንካ ትዕልለሉ እዋን ሲ ከም ብጣዕሚ ክርካ ትብሮ። ሕጂ ሰባት ናታቶም ፊሊንግ ኤክስፕረስ ዝገብርሉ፣ ኮንሰርን ናቶም ዝገልፅሉ፣ ነገራት ክምህርሉ፣ መልእኽታት ከሕልፍሉ፣ ብዓብዪ ከዓ ንሰባት ከዘናግዑ ኢሎም ዝጥቀሙሉ ዓይነት ተኣሽሙ ክንብሎ ንኽእል ኢና። ድራማ ከም ዝበልካዮ ካብ ዝጅምር ነዊሕ ዓመታት እዩ ዘለዎ። እንዳቐፀለ እንዳቐፀለ ከዓ ኣብ ዘለዎ ስቴጅ በፂሑ ኣሎ። ካብ ዘለዎ ስቴጅ ደው ናይ ክብል ኣበይ ክበፅሕ ሲ ዳርጋ ኩሉ ሰብ ይፅበ ዘሎ። ምክንያቱ እዚ ሕጂ በፂሕናዮ ዘለና ስቴጅ ናይ ድራማ ንብሎ ዘለና ሲ ኣብቲ ኣዝዩ ዝማዕበለ ኣብቲ ዝለዓለ ደረጃኡ በፂሑ ኣሎ ማለት እዩ። ሕጂ ብክልተ ነገር ኢኻ ትሪኦ ትኽእል ድራማ ማለት በቲ ሓደ ወገን ናይ ንሰባት ከተስተምህር፣ ንሰባት መሰጅ ክትሕልፍ ገለ ኢልካ ትገብሮ ነገራት ኣሎ። በቲ ሓደ ወገን ከዓ ገንዘብ ከተእቱ ኢልካ ትገብሮ ነገራት ኣሎ ማለት እዩ። ሕጂ ብክልቲኡ ወገን ግን ኣብ ዝተፈላለዩ እዋናት ሲ ሰባት እውን ኣብቲ ዓውዲ ውድድራት እናገበሩ ክኸዱ ከለዉ ገለ ክገብሩ ከለዉ እቲ ምዕባለ ምስኡ እናበለ እዩ ዝመፅእ ዘሎ። ሕጂ ከም ንሪኦ ዘለና ሲ ኣብቲ ዝለዓለ ደረጃ በፂሑ ኣሎ ማለት እዩ። ብቕልል ዝበለ ኣብቲ ንሕና ነዘውትሮ ክንዛረብ ኣብ ናህና ኣብ ቲያትር ቀርብ እዩ፣ ኣብ ጎደና ቀርብ እዩ፣ ብሬድዮን ብቴሌቪዥንን እውን ይኸይድ እዩ። እሞ እንታይ እዩ ደመሳስሎን እንታይ እዩ ዘፈላልዮን? ንሕና ትምህርቲ ዝጎደለና ኮይኑ ወይ ኣፍልጦ ድዩ ብዙሕ ዘይብልና ኮይኑ ሕጂ ኣብ ብዙሕ ነገራት ንሓውሶ ኢና። ኣብ ገለገለ እዋን እቲ ኮንፊውዝ ዝገብረልካ እዩ እቲ ዓውዲ ክንመፅእ ከለና ማለት ኢና። መወዳእታ እቲ ድራማ ድራማ ምዃኑ ስለ ዘይተርፎ እቲ መበቆሉ እውን ክመፅእ ከሎ ካብ ደገ መፂኡ ንሕና ባዕልና ዝፈጠርናዮ ነገር ኣይኮነን። ናይቲ ናይ ድራማ ነገራት ማለት እዩ። ሕጂ እቲ ናይ ካብቲ ደገ ዝመፀ ንዑ ዓርዒምና ንኸይድ ኣለና ማለት ኢና። ስቲል ኣብ ብዙሕ ግዜ ከዓ እቲ ጃንራ ኣሎ፣ እቲ ጃንራ ኣሎ። እቲ ሕጂ እቲ ዘርእታት ሕጂ ኣብኡ ኢኻ ክትሪኦ ዘለካ። ሕጂ ምናልባት ኣብቲ ናይ ድራማ ክንሪኦ ከለና ብፍላይ ሕጂ ኣብዚ ናይ ሞር ሕጂ ኣነ እቲ ዘተኩረሉ ኣብቲ ናይ ሲኔማ እንድዩ። ሕጂ ሲኔማ እንተ ደኣ ክንመፅእ ኮይንና ሲ ናቱ ዝኸኣለ ነናቱ ጃንራታት ኣለዎ። ሕጂ እቲ ጃንራ ከዓ ንዑ ኢልካ ተዳልዎ ስክሪፕትስ ኣሎ፣ ንዑ ኢልካ ተዳልዎ ተዋስኣት ኣለዎ፣ ንዑ ኢልካ ተዳልዎ እቲ ሲኔማቶግራፊ ንባዕሉ እውን ምስኡ ተኣሽሙ ከይደ ማለት እዩ። ሕጂ እቲ ድራማታት ሓደ ዓይነት ድራማ የብልናን፣ ዝተፈላለየ እዩ። ድራማ ኮሜዲ ክኸውን ይኽእል፣ ኣድቨንቸር ኮሜዲ ክኸውን ይኽእል፣ ሮማንቲክ ክኸውን፣ ኣድቨንቸር ሮማንቲክ ክኸውን ይኽእል፣ ናይ ዌስተርን ክኸውን ይኽእል፣ ብዙሕ ነገራት እዩ ዘለዎ ኣብቲ ጃንራ ኣቲና ክንዛረበሉ እንተኮይንና። ሕጂ ኩሉ ግን ምምሳል ኣለዎ። እቲ ደመሳስሎ ነገር እንታይ እዩ? ሓደ እቲ ጽሑፍ ክህልዎ ኣለዎ፣ ስክሪፕት ክህልዎ ኣለዎ። እወ ግድን። ሴም ታይም እቲ ኣክተርስ ክህልዎ ኣለዎም። ተዋሳእቲ። እዋ ተዋሳእቲ ክህልዎ ኣለዎም ማለት እዩ። ምስኡ ዝኸይድ ከዓ እቲ ጣሹ ማለት እዩ። ሕጂ እንተ ኣብ ስቴጅ ከተቕርቦ ተኮይንካ ኣብ ናይ ተዋሳእቲ እቲ ስቴጅ እቲ ሴቲንግ ክህልወካ ማለት እዩ። እንተ ብፊልም ተቕርቦ ተኮይንካ ከዓ እቲ ካሜራ ክህልወካ ማለት እዩ። ስለዚ ሕጂ ውህደት ናይ እዚኣቶም እዩ መወዳእታ ነቲ ድራማ ድራማ ኢሉ ዝሰርሑ ዘሎ ማለት እዩ። ኣብቲ ሲነማቶግራፊ ማለት ከም ዓውዲ ብክልሰ ሓሳብ ከመይ ይግለጽ? ግብራዊ ትርጓሜኡ ኸ እንታይ? መጽሓፍ ላንዛረብ ተኮይንካ መጽሓፍ ዲስክሪፕሽን እዩ፣ መግለጺ እዩ። መጽሓፍ ከዓ እንታይ ዝገብር ኣብ መጽሓፍ ይጽሕፈልካ ኣብኡ እዩ ዘሎ። ሕጂ እቲ ዘሎ ስምዒታትን ገለገለ ባህልን ካብቲ መጽሓፍ ተጻሒፉ ዘሎ ካብኡ ኢኻ ትረኽቦ ማለት እዩ። ድራማ ኢልካ እንተኸድካ ብፍላይ ናይ ስቴጅ ድራማ እንተ መጺኻ ስቴጅ ድራማ ከዓ እቲ ተዋሳኣይ ኣብ ስቴጅ ኮይኑ ኣክቲንግ ኣክት እናገበረ እንዳተዋስአ እታ ስምዒቱ ክገልጸልካ እዩ። እንተ ሕማቕ ተሰሚዕዎ ኣሎ ሕጂ ሓማቕ ገለ ኮነ ኣለኹ ገለ እናበለ እዩ ዝገልጸልካ። ኣብ ፊልም እንተ መፂና ግን ቶታል ዲፍረንት እዩ፣ ፍልይ እዩ። ምክንያቱ ነቲ ኩሉ እንደልዮ ዘለና ዝገልፆ መን እዩ? እቲ ጥበብ ናይቲ ካሜራ እዩ። ሕጂ ሞር ሕጂ እቲ ንሪኦ ዘለና እቲ ናይ ኣብ ፊልም ክህሉ ትደልዮ ነገር እንታይ እቲ ሞር ኣብ ቪዥዋል ኢኻ ክትመፅእ ትደሊ። ትርኢታዊ። እቲ ሕጂ እንታይ እዩ እቲ እሱ ከዓ ድመፅእ ካብ ምንታይ? ካብቲ ካሜራ እዩ። ካሜራ ሲ ድኾነ ሰኣላይ ሲ ስለ ዝሰኣለስ ካሜራማን እዩ ማለት ኣይኮነን። ማለት ብፍላይ ኣብቲ ናይ ሲኒማቶግራፊ ኣብ ናይ ፊልም እንተ መፂና ሲ ሰኣላይ እዩ ክትብሎ ይትኽእል። ምክንያቱ ነብሱ ዝኸኣለ ጥበባት ኣድልዮ እዩ። ነብሱ ዝኸኣለ መዓት ክትገብረሉ ዝግባኣካ ነገራት ኣሎ፣ ክትፈልጦ ዝግባኣካ ነገራት ኣሎ፣ ክትገብሮ ዝግባኣካ ነገራት ኣሎ። እቶም ዓይነታት እቶም ስእልታት እንደልዮም ዘለና እቶም ሻትስ ንብሎም ዘለና እሳቶም ንባዕሎም ነናቶም መግለፂታት ኣለዎም ማለት እዮም። ሕጂ እዚ ሲኒማቶግራፍ ዘለና ከም ሓደ ጥበብ ሓደ ኣርት ናይ ስእሊ ኢልና እንተ ንዛረበሉ ኮይና ሲ እቲ ጥበብ ናቱ ብግቡእ ክንክተሎ ክንክእል ኣለና። እዚ ከዓ ካበይ እዩ ዝጅምር ማለት እዩ እንተ ኢልና ክንዛረበሉ ኮይና ምናልባት ሕጂ ኣብ ፕሮዳክሽን ክትመፅእ ኮይና ኣብቲ ሰለስተ ገፃት ድዩ ዘለና እቲ ፕሪ ፕሮዳክሽን፣ ፕሮዳክሽን፣ ፖስት ፕሮዳክሽን ኢና ንዛረበልና ማለት ኢና። ሕጂ ካብኡ እዩ ዝጅምር ማለት እዩ። ነዚ እውን የጣምረልና እዩ። ካብ ዝጠቐስካዮ ኣርእስቲ ከይወፃና ግን ኣብ ሰለስቲአን ኣገደስቲ ነጥብታት ክንዛረበለን። ሓደ ሕብሪ፣ ካልኣይ ብርሃን፣ ሳልሳይ ድምፂ። እዚአን ኣገደስቲ ኣምራትን መትከላትን ተባሂለን እየን ዝግለጻ ኣብቲ ሲነማቶግራፊ። እዚአን ወሰንቲ ምዃነን ከኣ ብተደጋጋሚ እዩ ዝንገር። ስለምንታይ ከምኡ ድኾን? ሕጂ እቲ ስራሕ ናይ ፊልም ክትሰርሖ ከለኻ ሲ ሓደ እቲ ንሰርሖ ዘለና ስራሕ እቲ ቀዳምነት ዝመፅእ ኣብቲ ስክሪፕት እዩ መጀመርያ ዝመፅእ። ሕጂ ኣብ ስክሪፕት ትፅሕፍ ከለኻ ኣብቲ ፅሑፍ ስክሪፕት ክትመፅእ ከለኻ እንታይ እዩ ድብለካ? እታ ቀዳመይቲ ከም ሕጊ ማለት እዩ ኣብቲ ክትገብሮ ዘለካ ሲ ነቲ ኦዲየንስ ነቲ ተዓዛባይ ናትካ ኤንጌጅ ክትገብሮ ክትኽእል ኣለካ። ክኣቱ ክኽእል ኣለዎ ምሳኻ ሲ ክሳተፍ ክኽእል ኣለዎ። ኣብታ ሰሪሕካ ዘለኻ ፊልም ሲ ርእይዋ ትምኒ ዶ ኮይኑ ዘሎ እሱስ ኤንጌጅ ክኸውን ክኽእል ኣለዎ፣ ክኣቱ ክኽእል ኣለዎ። ሕጂ ናብኡ ክኣቱ እንተ ደኣ ኮይኑ እስኻ ካብተን ቀዳምነት ክትገብሮ ዘለካ ነገራት ነቲ ተዓዛባይካ ከመይ ጌርካ ኣብታ ናትካ ሰሪሕካ ዘለካ ፍርያት ተሳታፋይ ከም ዝኸውን ክትገብሮ ክትፍትን ኣለካ። ንኣብነት ከም ዝብሎ ዘለካ ሕጂ ኣብተን ሕብሪ መብራህቲ ኢልና እንተ ደኣ ዘለና ንኣብነት ክበካ ሕጂ ንኣብነት እንተ ደኣ ሓንቲ ናይ ማስ ናይ ሮማንቲክ ናይ ፍቕሪ እንተ ደኣ ኢልና ሓሳብ ንሓስብ ኣለና ኮይና ኣብ ሬስቶራንት ትገብሮ ተኮይንካ ሕጂ እንታይ ትገብሮ ኣለካ? እቲ ትህቦ ብርሃን በይኑ እዩ። ኣብ ኖርማል ኣብ ኣኼባ ኣብ ገለመታት ገሊልካ ትገብሮ ጣሽሙ እቲ ክትህቦ ሕብሪ በይኑ እዩ፣ እቲ ትህቦ መብራህቲ በይኑ እዩ። እንታይ ክትጥንቀቐሉ ዘለካ ኣብታ እዋን ሙድ ክትፈጥር ክትኽእል ኣለካ። ነቲ ሙድ ክትፈጥሮ ተኮይንካ ከዓ ነቲ ሙድ ዝሕግዙኻ ዓይነት እዮም እዞም ሕብርን ብርሃን ንብሎም ዘለና እዮም። ምስቲ እቲ ዓይነት ስእልካ ትወስዶ ዘለካ ታይፕ ኦፍ ሻት ንብለን እንታይ ዓይነት ስእሊ ትወስዶ ዘለና ስነ ድሌኻ ምስ ባዕሉ እቲ ምንቅስቃስ ናይ ካሜራ ንባዕሉ ካሜራ ኣብ ሓደ ደይኮነ ደው ክብል ዘለዎ ካሜራ ክንቀሳቀስ እዩ ዘለዎ ኩሉ ግዜ። ሕጂ እዚ ስታቲክ ሻት ዳርጋ እንዳተረፈ እዩ ዝኸይድ ዘሎ ኣብ ብዙሕ ቦታ የለን። ኣለስ ሓደ ንኸምኡ ክገብር ዝኽእል ምኽንያት ተዘይብልካ ተዘይኮይኑ ሲ ካሜራ ኩሉ ግዜ ኣብ ምንቅስቃስ እዩ፣ ዋላ ሰባት እውን ኣብ ምንቅስቃስ እዩ። ሕጂ ከምዚ ኣብ ሓደ ገዛ ኮይንካ ኮፍ ኢልካ ኖርማል ከምዚ ናይ ተኣሽሙ ድሩቕ ዝኾነ ነገራት ምስኣል ዘይኮነ ሲ እቲ ተዋሳእቲ እናተንቀሳቀሱ ከለዉ ገለ ስራሕ እናሰርሑ ከለዉ እታ ካሜራ ምስኦም እናተንቀሳቀሰት ኮላ ገለ ተብል ኣላ ገለ ነገራት ኣሎ። ሕጂ ምስዚ ዝመፅእ ካልእ ሕግታት እውን ኣለዎ። ሕጂ እቲ ፒክቶራል ኤሌመንትስ ኢልና ንዛረበሉ ነገራት ኣሎ ማለት እዩ። እቲ ፒክቶራል ኤሌመንትስ ንዛረበሉ ዘለና ብዙሕ ነገራት እዩ ዘለዎ እቲ ኤሌመንትስ። ንኣብነት እቲ ናይ 180 ዲግሪ ኣይትስገር ዝበሃል ነገራት ኣሎ። ኣብ ገለ ገለ ፊልም ተሪእካ ሕጂ ግን እስገር እዩ። ብጥበብ እዩ ግን። ብጥበብ እዩ። ዘስገረካ ምኽንያት ኣሎ። ዘስገረካ ከዓ ነገራት ኣሎ። ሕጂ ንኣብነት ናይ ዘ ቦርን ኣይደንቲቲ፣ ዘ ቦርን ሱፕረማሲ ገለ ዝብላ ፊልምታት ኣለዋ። ናይ ሮበርት ለማ ፊልምታት ማለት እየን። ሕጂ እታ ካሜራ ሕጂ ኣብኡ ትዕርፍን እያ። ካሜራ ቀጻሊ ትንቀሳቐስ። ሓደ ሓደ ግዜ ነቲ ንብሎ ዘለና እቲ 180 ዲግሪ ሰጊሩ ሓልፍ እዩ። ሕጂ እንታይ እዩ ዝፈጥሮ ዘሎ? ሓደ እቲ ጥበብ መስገር ዝገብሮ ዘሎ ዋላ እቲ ሕጊ የፍርሶ ደኣ እምበር እቲ ዝጥቀመሉ ዘሎ ጥበብ ግን እንታይ ይገብሮ? ነቲ ስራሕ ጽባቐ ይህቦ ኣሎ። እዚ ናበይ ይወስደና? ናብ ዳይሬክተር። እዚ ሕጂ እኩብ ድምር ናይቶም በበይኑ ዓይነት ክእለታትን ሞያታትን ኣብ ሓደ ተተርጓሚ ወይ ድማ ፍረ ደብጽሖ ዳይሬክተር እዩ። እንታይ እዩ ስርሑ ዳይሬክተር? ዳይሬክተር ኢልካ ክዛረብ ከለኻ ሲ ኣዝዩ ኣዝዩ ማስ ዓቢ ዓቢ ስራሕ እዩ። ሕጂ ከምዚ ሕጂ ኣድባብ ኢልካ ክጠቕሶ ዝጸናሕኩ እቲ ደረጃታት ናይ ፊልም ኣሰራርሓ ኣለዎ። ሕጂ ንኣብነት እቲ ካብቲ ቅድመ ምፍራይ ንብሎ እቲ ፕሪ ፕሮዳክሽን፣ ኣብቲ ፍርያት ንብሎ ፕሮዳክሽን፣ ፖስት ፕሮዳክሽን ከዓ ድሕሪ ፍርያት ንብሎ ዘለና ዳይሬክተር ኣብዚ ኩሉ ኣሎ። ሕጂ እተን ቀዳምነት እተን ዳይሬክተር ክስርሖ ከሎ ክትሪኦ ከለኻ ኣብኡ እዩ ዝምርኮስ ስርሑ። ኣብተን ፕሪ ፕሮዳክሽን ኣብቲ ቅድመ ፍርያት ንብሎ ዘለና እንታይ ይሰርሕ? ኣብኡ እቲ ዝዓበየ ስርሑ። ደሓር እሳ ምስ ወደአ ናብቲ ፕሮዳክሽን ክመጽእ እዩ። እንታይ እዩ ክሰርሕ? ድሕሪኡ ኣብቲ ፖስት ፕሮዳክሽን ኣብቲ ኤዲቲንግ ክመጽእ ከለኻ እንታይ እዩ ክሰርሕ? እዚ ሕጂ ኩሉ ጠማሚርካ ክትሪኦ ከለኻ ንኣብነት ኣብ ዝበዝሕ እዚ ናይ ፊልምታት ክንሪኦ ከለና እዚ ፊቸር ፊልምታት ዝስራሕ ከሎ ሓንቲ ፊልም ምስራሕ ሲ ክንሪኦ ዘላ ዓመት እያ ትወስድ። ኦኬ፣ 3 ወርሒ ንቅድመ ፍርያት ትወስደላ፣ 3 ወርሒ ከዓ ንስእሊ ወስደላ ማለት እዩ። 6 ወርሒ ከዓ ኣብ ኤዲቲንግ ትሕልፍ ማለት እያ። ሕጂ ኣብቲ ፕሪ ፕሮዳክሽን ኢና ንዛረቦ ዘለና ሰባት፣ እታ ካሜራ፣ እታ፣ ኤክስኪውዝ ሚ፣ እታ ጽሕፍቲ፣ ጽሕፈ ፊልም። እታ ስክሪፕት፣ እታ ጽሕፈ ፊልም ተቐቢሉ ምስ ከደ እቲ ዳይሬክተር፣ ኣብኡ ዝሰርሖ ብዙሕ ነገራት እዩ ዘለዎ። ምክንያቱ ሓደ እቲ ናይቲ ቦታ ክፈርህ ኣለዎ፣ ተዋሳእቲ ክዳሉ ኣለዎ፣ እንታይ ዓይነት ካሜራ ክዳሉ እዩ፣ መን እዩ ሰኣላይ ምስኡ ዝኸይድ፣ መን እዩ እቲ ሰት ዲዛይን ዝገብረሉ፣ መን እዩ ድምፂ ዲዛይን ዝገብረሉ፣ መን እዩ ሙዚቃ ዝገብረሉ፣ እቲ ኮስቲም ዝገብረሉ መን እዩ፣ ኣብ ሜክኣፕ መን እዩ ዝገብረሉ፣ እንታይ ዝገብረሉ። ብዓብዩ ከዓ ነዛ ፊልም እዚኣ እታ ፅሑፍ እያ ተዋቶ ዘላ። ሕጂ ቪዥዋል ክቕይራ ክእል ኣለዎ። ናብቲ ናይ ንሕና ንሪኦ ነገራት ክቕይራ ክእል ኣለዎ። ብኸመይ ገይሩ ክቕይራ ነዛ ስራሕ እዚኣ ክፈልጥ ክእል ኣለዎ። ምክንያቱ እቲ ፅሒፍዎ ዘሎ እታ ስክሪን ፕሌይ፣ እታ መወዳእታ እታ ፅሑፈ ፊልም መፅያ ደላ ውድእቲ ይኮነትን። ንመን እያ ተወዲኣትሉ ዘላ? እዚኣ ነቲ ፀሓፋይ እያ ተወዲኣትሉ ዘላ። ፀሓፋይ ወዲ እዩ ማለት እዩ። ፀሓፋይ ምስ ወደአ ዳይሬክተር እዩ ዝቕበላ። ዳይሬክተር ከዓ ንዕኡ ብዝጥዕሞ ነቲ ትርጉምን ነቲ ናይታ ስራሕ ቴማ ብዝኾነ ነገር ከይቀየረ፣ ግን ካልእ ክቀያየር ይኽእል እዩ። ኣብ ተዋሳእቲ ክቕይር ይኽእል እዩ፣ ኣብ እቲ ዳያሎግ ክቕይር ይኽእል እዩ፣ ኣብ ብዙሕ ነገራት ክቕይር እዩ። ነዚ ኩሉ ንኸቀያይር እንታይ ሽሙ ገብር እዩ? ኣብኡ መዓት ስራሕ እዩ ዘለዎ። ነዚ ሰሪሑ ምስ ወደአ 3 ወርሒ ሙሉእ እዩ ማለት እዩ። ኩሎም ዘድልይዎም ሰባት ክመርፅ ማለት እዩ። እዞም ኣባቭ ዘ ላይን፣ ቢሎ ዘ ላይን ንብሎም ስታፍ ኣለዎ ማለት እዩ። ነዚኦም ኩሎም ክመርፅ እዩ። ነዚኦም ወዲኡ ምስ መፀ ኣብ መወዳእታ ኣብቲ ፕሮዳክሽን ክመፅእ እዩ። ፕሮዳክሽን ክኸውን ከሎ ከዓ ካብታ ትጅምራ ትሒዛ፣ እታ ንጎ ቅድመ ምድላዋቶም ዘሎ ትሒዙ ክሳብ እታ መወዳእታ ናይታ መዓልቲ ስራሕ ማለት እያ። ንኣብነት ሲ፣ ንኣብነት ኣብ ዝበዝሕ ፊልምታት ክስራሕ ከሎ እንተ ርኢናዮ፣ ካብ ንኣብነት ሰዓት 6 ጀሚሮም ክሳብ ሰዓት 6 ምሸት እንተ ደኣ ሰሪሖም፣ ኣብዛ እዋን እዚኣ ክንደይ እዮም ዝስእሉ? ሕጂ መብዛሕትኡ ግዜ ንሕና ኣብዚ ብሲንግል ኢና ንሪኦ። ክንደይ ሲን ስኢልካ፣ ሰለስተ ሲን ስኢለ፣ ኣርባዕተ ሲን ስኢለ፣ ክልተ ሲን ስኢለ። ኣብኡ ከምኡ ብፔጅ እዮም ዝኸዱ። ኣብነት ሎም መዓልቲ ክንደይ ሰሪሕካ እንተ ደኣ ተባሂሉ፣ ኣርባዕተ ፔጅ ስኢለ፣ ሓሙሽተ ፔጅ ስኢለ፣ ገለ እዮም ዝብሉ። ሕጂ እቲ ማክሲመም ዝኸዶ ከዓ፣ እቲ ማክሲመም ዝኸዶ ዝበዝሕ ግዜ ሓሙሽተ ፔጅ እዮም ዝስእሉ፣ ሽዱሽተ ፔጅ እዮም ዝስእሉ፣ ካብኡ ንላዕሊ ይከዱን እዮም። እወ፣ ይውስኖ እቲ ዓይነት ተግባርን፣ እወ፣ ቦታ ስእልን፣ እወ፣ እቲ ዓይነት ናይ ተዋያት ግደን ከዓ። ኤግዛክትሊ። እወ። ሕጂ እንታይ ዝገብረካ ግን ኩሉ ግዜ ሙሉእ መዓልቲ ክስእል ኢኻ ትውዕል። ኣይትስጉምን ኢኻ ብዙሕ። ምክንያቱ በዛ ሓንቲ ወገን ኮንካ ስኢልካ ምስ ወዳእካ፣ በዛ ሓደ ወገን ኮንካ ክስእል ከለኻ ሽዑ መብራህቲ ክትቅይሮ ኣለካ። እቲ ሰቲንግ ክቅየር ክእል ኣሎ። ብዙሕ ነገራት ዝቀየሩ ነገራት ኣሎ ማለት እዩ። በትን በትን ክትቀያይር ተኣሽቶ ተምፅኦ ትኽእል ኣለካ። እንደገና በቲ ሓደ ክትከይድ ኣለካ። ሕጂ ሓንቲ ስእሊ ክስእላ እንተ ኮንካ፣ ሓንቲ ሲን ክትስእላ ኮንካ፣ ክንደይ ሻትስ ኣሎ ትወስዶ? ዝተፈላለዩ ስእልታት ኣሎ። በዚ ክሎዝ ኣፕ ትወስድ ኢኻ፣ ሚድየም ሻት ኣለካ፣ ገለ ዝበሃል ነገራት፣ እቲ ኩሉ ጠቓሊልካ ስእሊ ትወስዶ ከለኻ ዳርጋ ኣህላኺ እዩ። ናብዚ ይኽዕል እቲ ዳይሬክተር ማለት እዩ። ኤንድ 3 ወርሒ ሙሉእ ካብዚ ክገብር ማለት እዩ። ድሓር እዚ ምስ ወደኻ እንደገና ከዓ 6 ወርሒ ከዓ ኣብቲ ኤዲቲንግ ኮፍ ክብል ኣለዎ። ምስቲ ኤዲተር ኮፍ ኢሉ ከዓ ስእሊ ክመርፅ ክኽእል ኣለዎ። ምስቲ ኤዲተር ኮይኖም ከዓ እተን ዝበለፃ ስእላት እናመረፁ ክኸዱ ኣለዎም። ኣብኡ እንታይ ኣለካ? ድምፂ ዝዕረ ኣለካ። ሳውንድ ዲዛይን ክትገብር ኣለካ። ዝዕረ ኣለካ። ኣብ ስቱዲዮ ዝኣቱ ድምፀት ኣለካ። ዝተበላሸወ ስእሊ፣ እዚ ድምፀት ክትዕርዮ ኣለካ። ሙዚቃ ክስራሕ ኣለካ። ነቲ ሙዚቃ ዝሰርሑ ከዓ ሓደ ነብሱ ዝኸኣለ ሓደ ናይ ሙዚቃ ኮምፖዘር ከተምፅእ፣ ስኮር ዝገብረልካ ኣሎ። እሱ ከዓ ነታ ፊልም ምስ ረኣይካ እንደገና ከም ብሓድሽ ሙዚቃ ክፅሕፈልካ ኣሎ። ሙዚቃ ፅሒፉ ከዓ እቲ ሙዚቃ ከዓ ስራሕ ኣለዎ። ብዙሕ ሙዚቃ ከዓ ኣበይ ይስራሕ? ነቲ ስክሪን እንዳረኣዩ እዮም ዝሰርሕዎ። እቶም ኮምፖዘር ዝኮነታት ገለ ኮይኖም እዮም ዝሃርምዎ። ንዖም ከዓ ከም ብሓድሽ ከዓ ዳይሬክት ክገብሮም ክኽእል ኣሎ ማለት እዩ። እዚ ኩሉ ጌርካ ወዲእካ፣ እቲ ናይ መወዳእታ እታ ፒክቸር ሎክ ኢልካ ትውድኣላ ግዜ፣ እታ ፒክቸር ሎክ ተባሂልካ ተወዲኣ እታ ፊልም ማለት እያ። ንክትገብሮ ተኮይንካ ክትፀፍፍ ክትኽእል ኣለዋ እታ ፊልም ማለት እዩ። ሕጂ እዚ ናይ ዓመት መስርሕ ኢልና ኢና ንዛረብ ዘለና። ንሓንቲ ፊልም፣ እዛ ናይ ፊቸር ፊልም ናይ ሰዓት ፍርቂ ኢልና ንዛረብ ዘለና። ስለዚ ናይ ዳይሬክተር ግደ እንታይ እዩ እንተ ኢልና ክንዛረብ ኮይና ኣብዚ ዳይሬክተርስ ብምሉእ እዩ። እታ ፊልም ሲ እሱ እዩ ብምሉእ እታ ማለት እዩ። ደረጃ ዓለም ዳርጋ ገለ ዓይነት ሽም እዩ ዝወሃቦም። ሆሊውድን ቦሊውድን ናቶም ከዋኽብቲ ዳይሬክተራት ኢሎም ዓመት ዓመት ፅሩራታት ከም ልቸንሳ እውን ይወሃቦም እዩ። ምክንያቱ ብሽሞም ስለ ትፅዋዕ። ልክዕ ከምዚ ሕጂ እውን ኣብ ኩዕሶ እግሪ ድኸይድ ዘሎ በቲ ማናጀር እያ፣ እቲ ኣሰልጣንን ማናጀርን በበይኑ ከይድ ኣሎ። ዳይሬክተር እውን ከምኡ እዩ። ፊልም ብዳይሬክተር እዩ ዝበሃል። ምክንያቱ እዚ ዝጠቐስካዮ ዕማም ስለ ዘለዎ። ከም ደራስን ዳይሬክተርን እውን ዝተፈላለየ ስራሕ ሰሪሕካ ኢኻ። ቅድሚ ናብኡ ምምፃና ናትካ ተመክሮ ካበይ እዩ ዝብገስ? እንታይ እንታይ ትምህርቲ ረኺብካሉ? እቲ ናይ ተውህቦኻ ጉዳይ ከ ኣብዚ ብኸመይ ይግለጽ? ኣረ፣ ኣብቲ ካብ ንእሽቶኻ ከለኻ ገለ ስምዒት ህልወካ እንዲ ክትፅሕፍ ገለ ክትሓስብ ገለ ብዙሕ ትገብሮ ነገራት ኣሎ እንዲ። ኤኒወይ፣ ሕጂ እቲ ኣነ ገዛንሻ ዓብየ። ሕጂ ገዛንሻ ምስ ዓባይ ከዓ እሱ ከዓ I don't know፣ እቲ ቦታ ሓደ ኣርት ኣለዎ እየ ዝሓስቦ። ማለት ብዙሓት ሰባት ኢኻ ብሓንሳብ ትውዕል፣ ቆልዑት 30 40 ኮነ ክትፃወት ትውዕል፣ ገለ ተብል፣ ድራማ ትሰርሕ፣ ትደርፍ፣ ገለ ተብል፣ ገለ ፍትና ዝዓበናሉ ግዜ ከምኡ እዩ ነይሩ። እቲ እዋን እቲ ከዓ ተኣሽሙ ዝነበረሉ ግዜ እዩ። እቲ ናይ ደርግ ዝነበረሉ ግዜ፣ ማስ ከቢድ እዋን፣ ዕግርግር ዝነበረሉ፣ መዓት ሰብ ዝቕተለሉ ዝነበረ እዩ። በዚ ከዓ ናይ ገድሊ ገለ ገለ ታሪክ ትሰምዕ ኢኻ፣ በዚ ናይ ደርግ ከዓ ዝገብሮ ትርኢ ኢኻ። ሕጂ ብቲ ገዛውትና ንገብሮ ዝነበርና፣ ሕጂ ገሊኻ ተጋዳላይ ክትኸውን ትደሊ፣ ገሊኻ ብኮሚታት እዩ ዝጀማምረካ እቲ ተኣሽሙ። ማለት ብዙሕ ኣፍልጦ የብልካን፣ ግን ትጀማምሮ ማለት ኢኻ። ሕጂ ግን እቲ ዝዓበየ ጽልዋ ዝብሎ ኣነ እንታይ እየ፣ እቲ ንባዕሉ እቲ ገዛ ኸሻ ምዕባይ። ኣብ ገዛ ኸሻ ሕጂ ሲ መዓት ኣርቲስት እዮም ዘለዉ፣ መዓት ተዋሳእቲ ኣለዉ፣ መዓት ብዙሓት ኣለዉና፣ ጸሓፍቲ ገለ ገለ ኣለዉና ገለ። ሕጂ ካብ ምንታይ እዩ ዝጅምር ናተይ? ካብ መጽሓፍቲ ምንባብ ይጅምር። ኣነ ብንእሽተይ ከለኹ መጽሓፍቲ ምንባብ ፈቱ ነይረ። ክሳብ ሕጂ መጽሓፍቲ ዘንብብ። ሕጂ እቲ ክጅምሮ ከለኹ ኣብ ጣሽሚ ኢለ ጀሚረ። ኣብ ኖርማል ኣብ ጽሑፋት ናይ መጽሓፍ ገለ ገለ ጀሚረ። ሽዑ ኣብ ገለ እዋን ከዓ እዚ ናይ ትምህርቲ ተዋስኦ ገለ መታዶ ገለ ተባሂሉ ተበጊሱ። ኣብኡ ከዓ ጀሚርና፣ ኣብቲ ተዋስኦ ንሰርሕ ገለ ኢልና ጀሚርና። ምስ ሓደ ዓርኪ ኢልና ጽሒፍና ሓንቲ፣ I don't know፣ ናይ ድራማ ስክሪፕት ድያ፣ ስክሪፕት ድያ ትብላ ገለ ኣይትርዳእን እያ። ሽዑ ግን ሰሪሕና፣ anyway፣ ኣብ ስቴጅ ተራእየ ገለ ፈትዮሞ። ሕጂ እንታይ ትብል ነይሩ ርእስታ? ኣይዝክራን እየ ተርእስታ፣ ግን እንታይ ነይራ? ብዛዕባ ናይ ጉቦ ገለ እያ ነይራ። ፋክ ዋላ ካብ ካልእ እውን ጽሑፋት እውን ዝሰረቕና እያ ትኸውን እየ ዝብል። ካብ ናይ ድራማ ትግርኛ ዝሰረቕና እያ ትኸውን። ግን ጽቡቕ ዝነበረ እንታይ እዩ፣ ኣብቲ እዋን እቲ ተምሃሮ ገዛ ኸሻ እመሃር ነይረ ሽዑ። መዓት ተምሃሮ እዩ ተኣኪቡ። በቃ ኩሉ ሰብ እቲ ምሳና ዝሰርሕ ነበረ ንፉዕ ኮሜድያን ነይሩና፣ ተኣሽሙ ዝገብራ ማሲ። እቲ ትዛረቦ ዘረባስ ናይ ስትሪት ዘረባ ክትዛረብ ሽዑ፣ ናይቲ ከባቢ ዘረባ ክትዛረብ ገለ ኢኻ ተብል ገለ። ሕጂ ሰብ ፈትይዋ፣ ኣጣቒዕልና፣ ሰባት መጺኦም ኣተባቢዖምና ገለ። ባ፣ ከምዚ ከኣ ኣሎ እዩ ገለ ኢልና። Anyway፣ ግን ኣብ ከምኡ ከኣ ኣይበጻሕናን። ኣብ መወዳእታ እቲ ስደት መጺኡ፣ ስደት ከይድካ፣ ኣብ ስደት ከኣ መዓት ጸገማት እዩ ዘሎ። ክትነብር ኣለካ፣ ሰርቫይቭ ክትገብር ክትኽእል ኣለካ። ሕጂ ምስኡ እቲ ኩሉ ህይወትካ እናመላእካ ከኣ እቲ ናይ ፊልም ን ቴሌቪዥን ፕሮዳክሽን ትምህርቲ ክመሃር ስለ ዝነበረኒ፣ እቲ ፍቕሪ ስለ ዝነበረኒ ማለት እዩ። ኣብኡ ተማሂረ። ሕጂ እቲ ጽቡቕ ነገሩ እንታይ እዩ? ኣብኡ ክትመሃር ከለኻ እቶም ዝምህሩኻ፣ እቶም ናይ ዳይሬክቲንግ ገለ መታት ገለ ዝምህሩኻ ነበሩ፣ ተኣሽሙ እዮም። ማለት እቶም ናይ ብሓቂ ዳይሬክተርስ እዮም። ፕሮጀክት ዘለዎም እዩ። ሕጂ ምስኦም ትወፍር ኢኻ። ምስኦም ወፊርካ ትሰርሕ ኢኻ። እቲ ምስቲ ነቲ ክሬዲት ኣወርስ ኣለካ ዝወሃበካ ማለት እዩ። ሕጂ እሱ ከዓ ክርኢ ምስ ጀመርኩ ከዓ መሊሱ ከዓ እቲ ተኣሽሙ ገይሩኒ። እቲ ፍቕሪ ስሞል ሓዲሩኒ። እቲ ስራሕ ቀሊል ስራሕ ኣይኮነን። ማለት ኣነ ዳይሬክተር ክኸውን ኢለስ ኣይሓስብን ነይረ። ምክንያቱ ነቶም ዝነበሩ ዳይሬክተርስ ክትርኢ ከለኻ ነብስኻስ መሬት ባይታ ኢኻ ተዝብጣ። ምክንያቱ እቶም ዳይሬክተርስ ኣብኡ ዘለዉ ንበይኖም ዓይነት እዮም። እዝከረኒ ኣብቲ ናይ ክንመሃር ከለና እቲ ክላስ፣ እቲ ዳይሬክተር ዝነበረና ዝነበረ ሰባት ሕጂ፣ ኣነ ዳይሬክተር ዳይሬክተር እየ ዝፈልጥ ኣብቲ እዋን ዝነበርኩሉ። ሕጂ ክነግረና ከሎ እንታይ ዓይነት፣ ሰለስተ ዓይነት ዳይሬክተርስ ኣለዉ እዩ ዝነግረካ። ኦኬ? እቲ ሓደ ኮምፕተንት ዳይሬክተር እዩ ዝብለካ። እቲ ሓደ ጉድ ዳይሬክተር እዩ ዝብለካ። እቲ ሓደ ግሬት ዳይሬክተር እዩ ዝብለካ። ሕጂ እንታይ እዩ ዝብለና? ዝኾነ ዳይሬክተር በታ ዝሰርሓ ስራሕ እዩ ዝምዘን። ዝምዘን፣ ሹር። ሓደ ሰብሲ ኣብ ገለ እዋንሲ ካብቶም ኮምፕተንት ዳይሬክተር ኢልካ ትመዝኖ ኣብኡ ክጸንሕ ይኽእል እዩ። ኣብ ገለ ክሰርሕ ከለኻ ግሬት ዳይሬክተር ኮይኑ ክጸንሕ ይኽእል እዩ። ሕጂ ግን እዚ ካብ ሰለስቲአን ኣይሓልፍን እዮም። ለካ ሕጂ መልሲ ኮንፊውዝ ዝገብረካ እንታይ ማለት እዩ ገለ ትብል። ድሓር ግን ምስ ረኣኻዮ እቲ ዝደኽምዎ፣ ድርህጽዎ፣ ደብልዎ፣ ድዋዕዋዕ ድብልዎ ነገር ክትርኢ ከለኻ ገለ እቲ ስራሕ ኣዝዩ ከቢድ ከም ምርኣካ ሓደ ሓደ ግዜ ክትኣትዎ እውን ኣይትደልን። ምክንያቱ ምስቲ ዘሎ እቲ ሃልኪ ገለ መታት ገለ ኢኻ። ግን እቲ ተኣሽሙ ጌርና፣ እቲ ተኣሽሙ ወዲእና፣ ድሓር ኣብዚ መጽኤ፣ እቲ ናይ መጀመርያ ማለት ኣብኡ ናይ ስቱደንት ፕሮጀክትስ ገለ መታት ብዙሕ ንሰርሕ ነርና ኢና። ምስኣቶም እውን ንወፍር ነርና ኢና፣ ንሰርሖ ዝነበርና ማለት እዩ። እቲ ናይ ብሓቂ ግን እቲ ሪል ዳይሬክተር ኮይንካ፣ ሪል ጸሓፋይ ኮይንካ ክትሰርሓሉ ጀመርካ። ሕጂ ኣብዚ እታ በሰላ ትብል እታ ፊልም፣ እታ ክሰርሓሉ ምስ ጀመርኩ፣ ካብ ተምሃራይ ኮይንካ ወጺኻ ክትሰርሕ ቀሊል እዩ ዝመስለካ። ትኣትዎ ከለኻ ቀሊል እዩ ዝመስለካ። ማሲ ዋላ ሓንቲ ሽግር የብሉን። ተማሂረ እንደ ገለ ገለ ኢልካ ጽሒፍካ ጣዕጣዕ ኣቢልካ ገለ ኢልካ ነቶም ተዋሳእቲ ዕደል ኣቢልካ ሪሄርሳል ጌርካ ገለ ጌርካ ትገብር። ድሓር ኣብታ ካሜራ ምስ መጻኻ ማሲ ንመን ኢኻ ትእዘዝ እውን ኣይትፈልጥን ኢኻ። ነቲ ተዋሳኣይ ኣለካ፣ በዚ ካሜራ ኣለካ፣ በዚ መብራህቲ ኣለካ፣ በዚ ብዙሕ ነገራት እዩ ዘለዎ። እቲ ኩሉ ሽዑ ሕውስውስ እዩ ዝብለካ። ብጣዕሚ እዩ ዝኸብደካ፣ ብጣዕሚ እዩ ከቢዱኒ ሽዑ ንዓይ። ግን እቲ እንዳተማሃርካ ኢኻ ስለ ትኸይድ፣ ማሲ ኣብ መወዳእታ እቲ ኣገዳሲ ከዓ እቲ ናይ ተመክሮ እዩ። ባይታ። ተመክሮ እንዳገበርካ፣ ተመክሮ እንዳገበርካ ትኸይድ ከለኻ ሽዑ እንዳፈኾሰ እዩ ዝኸይድ ማለት እዩ። ካብ ሽዑ እኒኦ ሕጂ እንዳፈኾሰ፣ እንዳፈኾሰ ከይዱ። ድሕሪኡ እቲ ዝተፈላለየ ስራሓት ዝሰርሖ ማለት እዩ። እቲ ብድሕሪኡ ዝተሰርሓ መትከል ትብል ሰሪሐ። መትከል። ደሓር እንደገና እዛ ሰሃራ መፅያ፣ ድሕሪኡ ከዓ ፅንዓት ኣብ መትከል መፅያ። ሕጂ እንታይ እዩ፣ ካብ ግዜ ናብ ግዜ ተመክሮ እንዳወሰድካ ትኸይድ። ሕጂ ካብቲ ናተይ ሓደ እቲ ማሲ፣ እቲ ድፈትዎ ነገር ካብቲ ባህርያተይ እንታይ እዩ፣ ስክሪፕት ክፅሕፍ ከለኹ ትም ኢለ ኣይፅሕፍን እየ። እንታይ ማለት እየ? ከምዚ ኣብ 2 ወርሒ 3 ወርሒ ዝውድኦ ስክሪፕት ኣይኮንኩን ዝፅሕፍ ኣነ። ናተይ ስክሪፕት ብዝወሓደ 2 ዓመት እዩ ዝወስደለይ ክፅሕፎ። ይፅሕፎ የፍርሶ፣ ይፅሕፎ የፍርሶ፣ ይፅሕፎ የፍርሶ፣ ይፅሕፎ። ሕጂ ኣብ መወዳእታ ኣሎ እቲ ኩሉ ዝፅሕፎን ደፍርሶን ዘለኹ ኣብ ሓንጎለይ እዩ ዘሎ። ሒዘ ኣሎ ማለት እዩ። ኣብቲ ዳዕራ ኣብቲ ፅሑፍ ክመፅእ ከሎ ኦልሬዲ ንዓይ ዳርጋ እዛ ፅሑፍ ቀሊል ኣላ፣ ፅቡቅ መፅያ ኣላ ማለት እያ። ኣብቲ ክትስርሓሉ ትኽእል ደረጃ እውን ኣብፂሐ ኣለኹ ማለት እዩ። ብዙሕ ኣየቕስነኒን። ኤኒወይ፣ ዋላ እቲ ካብቲ ዝገብሮ ነገር ዝሰራሕኩ ስራሕ ኩሉ ግዜ የጣዕሰኒ እዩ። ብኻሊእ ስራሕኩ እየ ዝብል። ምክንያቱ ምስ ሰብ ኮይነ ክሪኦም ዝጀመርኩ ወይ ኮፍ ኢለ ክሪኦም ዝጀመርኩ ስራሕ ምስ ረኣኽዎ፣ ብጣዕሚ ብዙሕ ጌጋ ዝረኽበሉ። ክገብሮ ዝግባኣንስ ብዙሕ ነገራት ነይሩ፣ ርኣየኒ እዩ። ሓደ ሓደ ግዜ ከምኡ ዘግበረካ ብዙሕ ነገራት ዘለዎ፣ እቲ ምስቲ ኣሽመተ ማለት እዩ። ግን ስቲል ሰሪሕካ ትውድኦ ተብሎ እንዲኻ፣ ግን ካብኡ ትመሃርካ። ትመሃር። ሕጂ እንታይ ዝበሃል ኣሎ ኣብ ናይ ስነ ጥበብ ዓለም እንታይ ዝበሃል ኣሎ? "You are as good as your last project" እዮም ዝብሉኻ። ወበታ ናይ መወዳእታ ክትከውን ኣለካ። እታ ናይ መወዳእታ። እታ ናይ መወዳእታ ፕሮጀክት ሳይ ትበለጥ። ሕጂ እታ ክትኮን ኣለካ፣ ካብኣ ዝበለጸት ግን ክትሰርሕ ክትኽእል ክትሰርሕ ኣለካ። ምክንያቱ እንተ ደኣ እታ ስራሕካ ዝበለጸት ኮይና፣ ወዲኻ ኣለኻ ማለት ኢኻ። መስ የለኻ ማለት ኢኻ። ሕጂ እንታይ ክትኾን ኣለካ? ኩሉ ግዜ እታ ትሰርሓ ናይ ሎሚ ካብታ ናይ ትማሊ ዝበለጸት ክትኸውን ኣለዋ። ስለዚ ከምኡ ክትገብር ተኮይንካ፣ እቲ ናይ ቅድሚ ሕጂ ዝገበረ ጌጋታትካ ክትእርም ክትኽእል ኣለካ። ህየሳ እውን ንባዕሉ ኣብዚ ስራሕካ ከመይ ትሪኦ፣ ከመይ ኣንጸባሪቕካ? እንታይ እቲ ሓደ ከተማዕብሎ ዘለካ ኣቲቲዩድ እንታይ እዩ? ከም ሰብ ከተማዕብሎ ዘለካ ባህሪ እንታይ እዩ? ዋላ ሓንቲ ከም ዘይትፈልጥ ክትፈልጥ ኣለካ። ኣይትፈልጥን ኢኻ። ምክንያቱ እንታይ እዩ? እታ ፈሊጥካ ዘለካ፣ እዛ ሕጂ ስራሕካ ጥራይ ፈሊጥካ ዘለካ። እቲ ኔክስት ዝመፀሉ ኣይትፈልጦን ኢኻ ዘለካ። ናይ ፕሮዳክሽን ስራሕ ከዓ፣ ብፍላይ ናይ ፊልም፣ ናይ ድራማ፣ ገለገለ ንብሎ ከዓ መዓልታዊ እንዳተማሃርካ ትኸደሉ ስራሕ እዩ። ምክንያቱ ዝኾነ ሰብ ኮይን ዝብለካ፣ ፕሮዲሰር ኮይንካ ሲ ብዙሕ ኣይፈልጥን እየ ኢልካ ክትኣምን ክትኽእል ኣለካ። ምክንያቱ ኣብ ትሰርሖ ዘለካ ሲ ኤቭሪ ዴይ እንዳተማሃርካ ትኸይድ ማለት ኢኻ። ሕጂ ኣነ እንታይ እየ ድብል፣ ኣነ እቲ ናይ ከምዚ ክትብሎ ፀናሕካ ናይ በሰላ ክንሰርሕ ከለና ሲ እቲ ዓውዲ እዛ ናይ HIV እዩ፣ ናይ ጥዕና እዩ ማለት እዩ። ሕጂ ጥዕና ተኮይኑ ኣነ ሲ ምፅ ኢለስ ናይ ጥዕና ክሰርሕ ኢለ ስርሖ ስራሕ ኣይኮነን። ኣይትሰርሖን ኢኻ ከምኡ ከዓ። ምክንያቱ ሪሰርች ክትገብሮ ክትኽእል ኣለካ። ሪሰርች ክትገብር ከለካ ከዓ ብውሕዱ ከዓ ኣብዚ ናይ መን ኢኻ ትብሎ፣ እዚ ናይ ሚኒስትሪ ጥዕና፣ እቶም ናይ እቲ ጣሽ ዝገብሩ፣ እቶም ማተርያል ዝገብሩ ኣለዉ፣ እቶም ናይ ሄልዝ ፕሮሞሽን ዘለዉ ሰባት እሶም ይሕዙኻ እዮም። እንታይ ዝብሉኻ፣ እዚኣ ከምዚኣ ኣበሃህላ፣ ምክንያቱ ይመርሑኻ እዮም፣ ንዖም ከዓ የገድሶም እዩ መወዳእታ። ቴክኒክ። ዝሓልፍ ዘሎ መልእኽቲ ሲ ብኸመይ መገዲ ሓልፍ ኣሎ? ነቲ ሰብሲ ይሃስዮ ድዩ ኣይሃስዮን? ንስኻ ዛረቦ ዘለካ፣ ኣነ ስነ ጥበብ ኮይነ ክሕልፎ ዝደሊ፣ ክዛረቦ ዝደሊ ዘረባትን ዝዛረቦን፣ እቲ ድሓልፍ ዘሎ መሰጅን ኣብቲ እቶም ክሕልፈሎም ደልየ ዘለኹ መልእኽቲ፣ እቶም ናተይ ታርጌት ዘለዎም ሲ ደምፅኦ ለውጢ ወይ ደምፅኦ ኢምፓክት እንታይ ክፈልጡ ክእል ኣለኒ። ሕጂ ኣብዚ ኣነ ንመጀመርያ ሓዲሱኒ እዩ። መጀመርያ ከዓ ስለ ዝነበረ ኣብዚ ዓዲ ዝመፃእኩሉ መጀመርያ ከዓ ስለ ስራሕ ስለ ዝነበርኩ፣ ኣነ እንታይ ዝመስለኒ ነይሩ፣ ከምዚ ናይ በዓል ኣሜሪካ ጣዕጣዕ ኢልካ መፂኻ፣ ከምዚ ናይ ካውቦይስ ጣዕጣዕ ኢልካ ሰሪሕካ ትኸይድ ገለ ዝመስለኒ ነይሩ። ከምኡ ኣይኮነን። ሕጂ ተመላሊሰ፣ ኣርባዕተ ሓሙሽተ ግዜ ተመላሊሰ። ሽዑ ዝከረኒ፣ ብርሃነን እዛ ሲስተር ንግስትን እዮም፣ ናብኦም ዝመላለስ ነይረ። ሕጂ ሽዑ ትፈልጥ፣ ዋላ ሓንቲ ከም ዘይትፈልጥ። ኣነ ስክሪፕት እየ ፅሒፈ ዝፈልጥ እምበር፣ ብዛዕባ እቲ ሳብጀክት ማተር፣ ብዛዕባ እቲ ፍረ ነገር ናይ ስራሕ ከም ዘይፈልጥ ፈሊጠ ማለት እየ ሽዑ። እሳቶም ብዝሃቡኻ ትኸይድ ማለት ኢኻ። ደሓር እሱ ወዲኤ፣ እታ ስራሕ ምስ ወፀት፣ ማስ ብዙሕ ተኣሽቱ ገይሮምላ እዮም። ፅቡቕቲ ተባሂላ፣ እቲ ክሪቲክ ናታ ፅቡቕ ነይሩ ማለት እዩ። ደሓር ካልኣይቲ ትሰርሓላ ተባሂላ፣ ካልኣይቲ ሰሪሓትላ። እታ ካልኣይቲ ሰሪሓ ከዓ ደስ እዩ፣ ፅቡቕ፣ ፅገም ኣይነበራን፣ በርከት በጋ ተሞኪረ ስለ ዝነበርኩ ማለት እዩ። ደሓር መትከል ክሰርሕ ከለኹ፣ ማሲ፣ እዚ ናይ ገድሊ ታሪክ እዩ። ናይ ገድሊ ታሪክ ከዓ ቀሊል ታሪክ ኣይኮነን። ማሲ፣ ብዛዕባ ሰባት ኢኻ ትዛረብ ዘለካ፣ ብዛዕባ ዝሓለፍዎ ጉዕዞ ኢኻ ትዛረብ ዘለካ። እቲ ጉዕዞ ዝሓለፍዎ ከዓ ክተንፀባርቆ ክትኽእል ኣለካ፣ ክተምፅኦ ክትኽእል ኣለካ። ማሲ፣ ትም ኢልካ ናይ ገድሊ ስምዒት ስለ ዘለካ ትፅሕፎ ነገራት ኣይኮነን። ሽዕኡ ምስ ብዙሓት ሰባት እየ ዝራኸብ ነይረ፣ ምስ ብዙሓት ሰባት እየ ዝራኸብ ነይረ። ናይ ፈዳይን ከዓ ከም ምዃኑ መጠንሲ፣ ሓፋሽ ውድባት ነይሮም ዝረኸብክዎም፣ ተጋደልቲ ነይሮም ዝረኸብክዎም፣ ኢቭን ናይ ህዝቢ ድህነት፣ ናይዞም ናይ ኢትዮጵያ ናይ ፀጥታ ዝነበሩ ዝረኸብክዎም ዘዕለልና ገመታት ገለ ነይርና። እዚኣ ሕጂ ብጣዕሚ ኣጨኒቐት ነይራ፣ ክሰርሓ እውን ኣይደልን ነይረ። ምክንያቱ ኣብ መንጎ እንታይ ይፈርሕ ነይረ? ታሪክ ከይባላሽ ይፈርሕ ነይረ። ምክንያቱ ኣነ ንስምዒት ናተይ ክብል፣ ነቲ ስራሕ ንክሰርሕ ገለ ኢለ ከባላሽ እውን ኣይደልን ነይረ። ግን ኣብ መወዳእታ እንታይ ኢለ? እስከ ገለ ኢለ ምስ ብዙሓት ምስ ዛረብና፣ ምስ ረኣይዋ ከዓ እታ ተኣሽሙ ብፅቡቅ ተቐቢሎማ። ሕጂ እንታይ ኢለ ኣነ ግን ሽዑ ሲ፣ እስኪ ገለ እስኪ ቁሩብ ኣብቲ ተኣሽሙ ክቅይር። ኣክንዲ እቲ ምሻሎ እቲ ልሙድ ዝኾነ ኣካይዳ ክንዲ ንኸይድ ሲ፣ ገለ ምሻሎ ከምዚ ኣክሽናት ገለ ወሳስኸላ ገለመታት ገለ ኢለ ካብቲ ናይ ገለ ማሲ ኣሜሪካናይዝ ገለ ክገብሮ ሓሲበ ነይረ። እዚ ተኣሽሙ ትሪኦ ኣለኻ። ኣይመፀልካን ከዓ። ንሕና ኣሜሪካናይዝ ክትገብሮ ተኮይንካ ሲ፣ ማለት ሲ ናይ ኣሜሪካናይዝ ክትገብሮ ተኮይንካ ሲ፣ ኣሜሪካን ሲ፣ ብዙሕ ፊልምታት ኢና ርኢና ኣሎ። ኣብ ቬትናም ከይዶም ዝገብርዎ ገለ ዝገብርዎ ገለ፣ እቶም ክትርኢ ከለካ ገለ ሲ፣ ኢንሂዩማን ሓደ ሓደ ግዜ ማሲ ካብ ተኣሽሙ ወፃኢ፣ ሕጂ ከምኡ ክትገብሮ ኣይትደልን። ግን ኣትሊስት ቁሩብ ኣብ ገለ ተኣሽሙ ገብረ ፈቲነ፣ ብርግእ ኣብ መንእሰያት ጽቡቕ ጣዕሚ ረኺበን። ኣብ መንእሰያት ኣብ ገለ ገለ ተጋደልቲ ነይሮም፣ ኖ፣ ኖ፣ ከምዚ ነበረ፣ ከምዚ ገይሩ ሞቶ ገይሩ ዝቐትል ሰብ ኣይነበረን፣ ገለ መታት፣ ገለ ይብሉኻ፣ ገለ፣ ኦፍ ኮርስ፣ እወ፣ ሞቶ ገይሩ ዝቐትል ሰብ ኣይነበረን። ግን ብሽግለታ ነይራ። ኣትሊስት ግን ጣዕሚ ድራማ ክትገብሮ ስለነበርካ፣ ሕጂ ነታ ብሽግለታ ሲ ናብ ሞቶ ቀይርናዮ፣ ገለ ገይርናዮ ማለት እዩ። ሕጂ ኤኒወይ፣ ከምዚ ገይሮም ዝገበርክዋ ኣብ መወዳእታ እታ ስራሕ ተሰሪሓ ምስ ወጸት፣ ኦፍ ኮርስ ብዙሓት ሰባት ጽቡቕ ተቐባልነት ነይርዎ። ኣት ዘ ሴም ታይም ከኣ ብዙሓት ሰባት ከኣ እቲ ክሪቲክ መጺኡ፣ እቲ ነቐፌታታት መጺኡ፣ ክነብር ዘይነበሮ፣ ኣብ ኣከዳድና ጸገማት ነይሩና፣ ኣብ ኣዘራርባ ጸገማት ነይሩና፣ ኣብቲ ኣወዳድባ ንባዕሉ። ህዝባዊ ግንባር ሲ ከምኡ ይኮነን ዝኸይድ፣ ከምቲ ኣነ ገይረ ዝነበርኩ፣ ተጋደልቲ ሲ ገዛ ተኻርዮም ናቶም ገለመታት ገለ ዝኸዱ ገለ ገለ ይኮኑ ነይሮም። ተጋደልቲ ሲ እቶም ብፍላይ እዞም ፈዳይን ሲ ምስ መሽም እዮም ዝቕመጡ፣ ምስ ህዝቢ እዮም ዝቕመጡ ነይሮም፣ ገለ ዘብሉ ነይሮም፣ ገለ እዚኣ ሕጂ ተማሂረላ ማለት እዩ። ደሓር ሰሃራ መጽያ። ሰሃራ እታ ዘድከመት ስራሕ እያ። እታ ዘድከመትኒ ብጣዕሚ እንታይ ዝገበረትኒ እያ። ንዓ ሪሰርች ክገብር ሲ ስጋዕ ጥልያን ዝኸድኩሉ ግዜ ነይሩ። ኣብ ጥልያን ከይደ፣ ታሪክ ረኺበ ናይቶም በቲ ሰሃራ ዝሰገሩ ማለት እዮም። በዚ እውን ሰባት ረኺበ ነይረ። ኣብ ማሲብ ሱዳን ነይሮም ገለመታት ገለ ብዛዕባ እቲ ታሪክ ዝፈልጡ ማለት እዩ። ሕጂ እቲ ሓደ እንታይ ዝገበርክዎ እቲ ዝዓበየ ነገር እንታይ እዩ? ካብቶም ኣብኡ ዝነበሩ ሰባት ብፍላይ ኣብ ጥልያን ሓደ ቆልዓ ረኺበ። ሕጂ እቲ ዛንታ ናይቲ ቆልዓ ብጣዕሚ እዩ ዘሕዝነኒ፣ ትሪኦ ከለኻ። ሕጂ ዳርጋ እታ ፊልም ሲ ዳርጋ ኣብቲ ናቱ ዝተመርኮሰት እያ፣ ኣብ ናቱ ዝኸደት እያ ክትሪኣ ከለኻ። እቲ ታሪክ ሲ ናቱ እዩ። ሕጂ እቲ ወዲ እንዳኸዱ ከሎ መገዲ ሲ መኪና ኣክሲደንት ትገብር። እታ መኪኖም ሲ ኣክሲደንት ገይራ ትግልበጥ። ምስ ተገልበጥ 40 ድዮም 50 ሰባት ምስ ኸኢሎማ ነይሮም። ሕጂ እቶም ዝደሓኑ ድሒኖም፣ እቶም ዝሞቱ ገለመታት ሰባት ነይሮም። ሕጂ እቶም ደሓን ዝኾኑ ሰባት እቶም ዝወስዶም ዝነበሩ እንታይ ኢሎም፣ ሓገዝ ክንደሊ ኢና እዮም ከይዶም። እቶም ተረፉ ከዓ ኮፍ ኢሎም ኣለዉ። ኣብ መወዳእታ ከምኡ ምስ በሎም እንታይ ይብሉ፣ ክንጽበ ኢና ኢሎም ይጽበዩ። ሕጂ ኤኒወይ ግን ኣብ መወዳእታ እቲ ቆልዓ ኣይከይድን፣ ኣብዚኣ እዛ ክትርክበኒ ይብሉ። እቶም ካልኦት ከዓ ይኸዱ ማለት እዮም፣ መገዲ ተረኽብና ኢሎም። ኩሎም ኣብቲ መገዲ ሞቱ። እሱ ድሕሪ ክንደይ መዓልታት፣ ድሕሪ መዓልቲ ብዙሓት ሰባት እዮም ረኺቦሞ። ረኺቦም ማለት ኣብ ክንድኡ ሰርቫይቭ ገብርና ይጽበዩ ኢኻ ትወዲ። መዓልታት እዩ ሒዙ ኩና መዓልታት ምስ በለኒ ነዊሕ ገይሩ ብደይ ማይ ብደይ ታሽሙ እሞ ምስ ጸሓይን ምስ ገለ ማለት እዩ። ንዑ ሰርቫይቭ ገይርዎ። ሰርቫይቭ ገይሩ ኣብቲ ሊብያ ኣብቲ ቦርደር ምስ በጽሑ ናብቶም እቲ ከባቢ ሰራዊት ዝነበርዎ ኣብኡ ደርብዮሞ ከይዶም። ሕጂ እቶም ሰራዊት ናይ ሊብያ ረኺቦም ንውሽጢ ኣእትዮሞ ተሓኪሙ ገለመታት ገይሩ። ኤገይን ንስግር ከሎ ንባሕሪ ከዓ እታ መርከቦም ከዓ ካፕሳይዝ ኮይና ብሓድሽ። እቶም ምስ ነበሩ ኩሎም ሞይቶም። ንሱ ምስ ብዙሕ ውሑዳት ብጾቱ ድሒኑ። ድሒኑ ከምኡ ገይሩ ዓጥልያን ኣትዩ። ሕጂ እንታይ እዩ ዝብል እቲ ወዲ፣ በቃ ከምዚ መርድእ ኮይኑ ተሪፈ እዩ ዝብል ነይሩ። ምክንያቱ እቶም ኩሎም ምስ ዝነበሩ ፈልጦም እዩ፣ እቶም ዝሞቱ ኩሎም ፈልጦም እዩ። ግን እቲ ታሪክ ናቱ ብጣዕሚ ዘሕዝን፣ ብጣዕሚ ማለት ብጣዕሚ ሳድ ስቶሪ ምስ ካልእ ካትዮ ከላ። ሕጂ እንታይ እዩ ኣነ መወዳእታ ድብሎ፣ እታ ስራሕ ክስራሕ ከለኹ ሲ፣ ኣነ ማሲ እዚ ቁኑዕን እዚ ሕማቕን ኢልካ ትዛረብኒ ኢኻ። ከምኡ እውን ኣይግበርን እዩ ኣብቲ ኣርት። ግን እንታይ ክትገብር፣ ሰብሲ ናይ ሰብ ተመክሮ ኢኻ ተካፍሎ። ክመሃር ኣለዎ። ፊልም ማለት ከዓ እሱ እዩ። እሱ እዩ፣ መወዳእታ። እሱ እዩ። ተመክሮ ኢኻ ተካፍሎም ሰብ። ተመክሮ ናይ ሰብ ምስ ረኣየ ሽዑ ምምራፅ ናቱ ጉዳይ ይኾን ማለት እዩ። ንሄነት መገዲ መረፅ። በዚኣ ዲ ክኸይድ፣ በዚኣ ዲ ክኸይድ ናቱ ትኾን። ሕጂ ከምኣ ትብል ስለ ዝሓዘትኒ ሽዑ እንታይ ገይረ እሞ እዚኣ ትስራሕ ተባሂልና ተራእዩና ምስ ሃማመተ ማለት እዩ። ምስ ረኣይዋ ደሓን ትገበር፣ ምክንያቱ ጎስጓሳዊት ኢና፣ ክትጉስጉስ ትኽእል እያ ተባሂላ፣ ሰሪሕናያ። ክንሰርሓ፣ እቲ ዝኸበደ ስራሕ ብህይወተይ ዝሰራሕኩዎ ወይ ሽዑ እዩ። ዝኸበደ እዩ። ማሲ ኣብ ጢዖ ከይድና፣ ካብ ጢዖ፣ ሳሮታይ ገለ ዝበሃል ቦታ እዩ ከይድና። መዓት ኪሎ ሜተር እዩ ካብ ጢዖ። ደዘርት እዩ፣ ወርሒ 6 ነይሩ። ሕጂ ኣብኡ ኮይንካ ከሰርሕኻ ኣዝዩ ከቢድ። ማይ የድልየካ፣ ትራንስፖርት የድልየካ። ጸሓይ ኣብኡ ሰዓት 5 ትበርቕ። ሰዓት 5 ትበርቕ ጸሓይ። እዋ። ኣብኡ ሰዓት 3 ክትህሉ ኣለካ ናይ ለይቲ። እዋ። ካብቲ ዘለና፣ ካብ ጢዖ ናብኡ ትኸይድ ኣለካ። ሰዓት 3 ከይድካ፣ እታ ጸሓይ ንእሽቶ ክትሕልዋ፣ ንእሽቶ ተስርሓካ፣ ካብኡ ድማ ኣይትስርሓካን እያ። ቁሩብ ስራሕ፣ ስራሕ፣ ስራሕ ኣቢልካ ክትምለስ። እንደገና ትምለስ። ሽዑ እታ ዝሓሸት ስራሕ ኣላ፣ እታ ናይ ምሸት እያ። ኣብኡ እቲ ድንጉይ ኢላ ስለ ትዓርብ፣ ገለ ስለ ተብል ገለ፣ ኣብኡ ሽዑ እናበልና፣ ናይ ብሓቂ ኢና መከራና ርኢና፣ ናይ ብሓቂ ኢና ዱዓ ተባሂልና። ግን ክትሪኦ ከላ it worth it። ኣብ መወዳእታ ስራሕ፣ ናይ ስራሕ መወዳእታ ጽቡቕ ፍረ ስለ ዝረኣናላ፣ ደሓን ተኣሽሙ ኮይና፣ ኤኒወይ፣ ኣብ ሰብ እውን ጽቡቕ ሪሰፕሽን ነይርዋ፣ ኣብቲ ተኣሽሙ። ኦፍ ኮርስ፣ ነቐፌታታት ነይርዋ፣ ገለ ነይርዋ። እቲ እሱ ሕጂ ዋላ ካብቲ ዘዳለናዮ እቲ ስዋሎው ሳንድ፣ እቲ ኣብ ውሽጢ ድውሓጥ ኣብቲ ሑጻ ገለመታት ገለ ነይርዎ። እሱ ሕጂ በስመራ ኢና ሰሪሕናዮ። ማለት ብጣዕሚ ተኣሽሙ፣ ኣይ ዶንት ኖ፣ ምሽ ኣለካ፣ ከቢድ ስራሕ እዩ ክሰርሖ፣ ማለት ምስ ዘለና ቴክኖሎጂ፣ ምስ ዘለና ባጀት፣ ገለ ገለ ርኢኻ ገለ ሰርሖ ከለኻ፣ ድሕሪኡ እዛ ናይ መን ኢኻ ትብላ እዛ ጽናት መትከል መጽያ፣ ማሲ እሳ እውን ከም ሰባ ደኺማ ኣላ፣ ዱዓ ተባሂልና ኣላ። ብዙሕ ክዕረ ዝኽእል ነገራት ነይሩ ብኣ፣ ብፍላይ ኣብኣ ማሲ ክዕረ ዝኽእል ነገራት ነይሩ፣ ብዙሕ ክግበረላ ዝኽእል ነገራት ነይሩ። ግን ኤኒወይ ኣብቲ ፓርት ናይ ታሪክ ኢልካ ስለ ትሓስቦ፣ ማሲ እቲ ሞር ከኣ ናብቲ ማሲ ቁሩብ ስለ ዝኾንስ ኣነስ እንታይ ይገብር ኣብተን ናይ ገድሊ ታሪክ ኢልካ ትሓስበን ኣብአን ክስነደን ኢልካ ትሓስብ ነገራት እያ ነይራ። ደሓን እያ፣ እሳ እውን ተኣሽፉ ኮነት ነይራ። ኤኒወይ ተኣሽፉ ኮይና። ግን ኦል ኢን ኦል እዚ እቲ ተመክሮ ዝመስል ኣብቲ ተኣሽሙና እቲ ዝበልካዮ፣ ኣብቲ ናይ ህየሳ ገለ ዝበልካዮ ከዓ እንታይ እዩ፣ ኩሉ ግዜ ኣብ ናይ ኣርት ዓለም ሲ ዓይንን እዝንን ክህልወካ ኣለዎ። ከተስተማቕሮ ክትክእል ኣለካ። ከተስተማቕሮ ኮይንካ ከዓ እንታይ ኢኻ፣ መጀመርያ ኣብቲ ስክሪፕት ከሎ እንዲኻ ተስተማቕሮ፣ ኣብቲ ጽሑፍ ከሎ እንዲኻ ተስተማቕሮ። ተሰሪሑ ምስ መጸ ብዙሕ ትገብሮ ለውጢ ወን ገለ ይህሉን እንድዩ። ግን እንታይ እዩ መወዳእታ፣ ተሰሪሑ መጺኡ እዩ፣ ተወዲኡ እዩ። ኣትሊስት ግን ኔክስት እንታይ ተዕሪ እዩ? እንታይ ተዕሪ? እንታይ ተዕሪ እዩ? ሕጂ ንሕና ከዓሲ ባስ ገና ኢና ዘለና። ባስ ካባይ ጀሚርካ ባስ ገና ኣብ እቲ ስራሕ ብሕጂ ብዙሕ ንምኮሮ፣ ብዙሕ ንሪኦ፣ ብዙሕ ንሰርሖ ነገራት እዩ ዘሎ። ስለዚ ሕጂ ኤቭሪ ደይ ንሰርሖ ስራሕ ጌጋ ኣለዎ። ኣብ ዝኾነ ቦታ ከይድና ዋላ እዚ ዓበይቲ ናይ ሆሊውድ ፊልም ኢልና ንሰርሓሉ ገለ ገለ ብለሉ ገለ መዓት ጌጋታት እዩ ዘለዎ። እዞም ክሪቲክስ ኣለዉ ዝገብሩ ቴሌቪዥን ክትሪኦም ከለኻ፣ እዚ ናይ ፊልምታት ክህይሱ ከለዉ ክትሪኦም ሓደ ሓደ ግዜ እድንጽወካ እዩ። ንስኻ ደይትጽበዮ ነገራት እዮም ዘምጽኡ። ንስኻ ደይትጽበዮ ጌጋስ ደይትሪኦ ነገራት ይርእይዎ እዮም። ሕጂ እሱ እኮ ዓበይቲ ጌጋ ዘለዎ ሲ ኣባናስ እንታይ እሞ ማለት ሲ ጌጋ ተኾሉስ ባህርያዊ እዩ። ግን እንታይ እዩ እቲ ሓደ ነገር ዘሎ፣ ኣብቲ ክትይዞ ከለኻ ሲ ብፖዘቲቭ ዓይኒ ክኸውን ኣለዎ። ከምዚ ንሰብ ተኣሽሙ ክትገብር ኢልካ ደይኮነ ሲ ኣብቲ ስራሕ ኣቲኻ እዚአን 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 ተዝልዎን ሲ ከምዚኣ ምጸበቕት ነይራ፣ ከምዚ ክትልዋ ነይሩ፣ ከምዚ ተዝልዎ ጽቡቕ ነይሩ። ኣብቲ ምዕባለ ናትካ እውን ስለ ትሓስብ፣ እቲ ናትና ሲኔማ ክዓቢ እንደልዮ፣ ቴሌቪዥን ናትና ክዓቢ እንደልዮ፣ እቶም ናትና ዘሎ ስነ ጥበብ ክዓብዩ እንደልዮም። ኣብ መወዳእታ እንታይ ክትደሊ? ንሕናስ ኣነ ርግጸኛ እየ። ርግጸኛ ዝኾነ ነገር እንታይ ኣሎ? ንሕና ሲ እንተ ደኣ ብትኽክል ብግቡእ እንተ ደኣ ፊልምታት ክንሰርሕ ጀሚርና ሲ ብኻልእ ዘይኮነ ሲ በቲ ዘለና ታሪኽ፣ ናይቲ ዝሓለፈ ታሪኻትና ብዛዕባኡ ፊልም ሰሪሕና ሲ ኣነ ሲ ኣካዳሚ ኣዋርድ ክንወስድ ከም ንኽእል ዝፈልጥ። ናይ ብሓቂ ርካ ክንወስድ ኢና ሓደ መዓልቲ ኸኣ። ግን እንታይ እዩ ዘድልየና ዘሎ? ንሕና ሲ እንተ ደኣ ክንሰርሖ ኮይንና ሲ በቲ ግቡእ ኣገባብ ክንሰርሖ ክንክእል ኣለና። ጌጋታትና ክንቅበል ክንክእል ኣለና። ክንደኽመሉ ክንክእል ኣለና። እቲ ስራሕ ቀሊል ስራሕ ኣይኮነን። ኣብቲ ጸሓፋና ከነጸብቆ ክንክእል ኣለና። እተን ሕግታት ኩለን ክንክተለን ኣለና። ተመክሮና ከነዕብዮ ክንክእል ኣለና። እቲ ዘለና ስኪል ከኣ ከነዕብዮ ክንክእል ኣለና። ሲኔማቶግራፈር እንተ ደኣ ኮንካ፣ እንተ ደኣ ሰኣላይ ካሜራ ትብል ኣላ ኮንካ ሲ ካሜራ ዓቢ ጥበብ እዩ። ካሜራ ቀሊል ነገር ኣይኮነን። ካሜራ ሲ ክትፈልጦ ክትክእል ኣለካ። ስእልታት፣ ብፍላይ እቲ ምስኣል ወሊዕኻ ኣጥፊእኻ ምኻድ ዘይኮነ ካሜራ ሲ እቶም ፒክቶሪያል ኤሌመንት ዝበሃሉ ነገራት ኣለዉ። እዚኦም ክትፈልጦም ክንክእል ኣለና። እዚኦም እንተ ደኣ ፈሊጥና ዝኾነ ፊልም ክንስእል ንኽእል ኢና። ዳይሬክተር እንተ ደኣ ክትኸውን ኮንካ ከኣ ሲ ዳይሬክተር ሲ ምጽእ ኢሉ ዳይሬክተር ዝኾነ ኣይኮነን። ዳይሬክተራት ሲ መዓት ዳይሬክተር እዮም ዘለዉ። ከምቲ ዓንተቦይ ኢልካ ነበርኩ ሲ እቶም ሰለስተ ዓይነት ካታጎሪ ዘለዎም ዳይሬክተር ኢልና ንዛረብ ነርና። ፊልምታት ከዓ ክንርኢ ኣለና። ብዙሕ ፊልምታት ክንርኢ ኣለና። ሕጂ ሲ ናይ ብሓቂ ኣነ ፊልም ናይ ብሓቂ እየ ዝርኢ። ብዙሕ ፊልም እየ ዝርኢ። ናተይ ፌቨሬት ዘለዎም ዝፈትዎም ዳይሬክተርስ ኣለዉ። ናቶም ከዓ ተኣሽሙ ኣለዎም። ማለት ኩሎም ከዓ ናቶም ኦሊቨር ስቶን ዘቕርቦ ፊልም ናቱ ፍሉይ ኣለዎ። ፍራንሲስ ፎርድ ኮፖላ ዘቕርቦ ናቱ ኣለዎ። ስፒልበርግ ናቱ ዘቕርቦ ፍሉይ ፊልም ኣለዎ። እዚ ጆርጅ ሉካስ ናቱ ዓይነት ኣለዎ። ንሕና ካብኣቶም ኢና ክንመሃር ዘለና። ክንሪኦ ኣለና ፊልምታቶም። ዋላ ተዋሳእቲ። ተዋሳኣይ ኮንካ ሲ እዞም ዘለዉ ኣክተራስ ክትፈልጦም ክትኽእል ኣለካ። ብልጮም እንታይ እዩ? ዓበይቲ ዳይሬክተርስ፣ እዞም ዓበይቲ ተዋሳእቲ ኣለዉና። እዞም ተዋሳእቲ እዚኣቶም ሲ ኣበይ ብልጮም? ስለምንታይ እዮም ሱፐርስታር ኮይኖም? ሓደ ቶም ክሩዝ ንኣብነት በሎ መጺኡ ሲ እንተ ደኣ ሓንቲ ፊልም ክሰርሕ ኮይኑ 10፣ 20፣ 30 ሚልዮን እንተ ደኣ ክፈል ኣሎ ኮይኑ ሲ ስለምንታይ ከምኡ ክፈል ኣሎ? ዋይ ካልኦት ኣክተራት ኣለዉ እንዶ ብ500,000 ብ1,000 ክሰርሑ ዝኽእሉ፣ ንምንታይ ዘይትሰርሑ ኢልካ እኮ ትሓትት ኢኻ። ሕጂ ካብኡ ከዓ ትመሃሮ ብዙሕ ነገራት ስለ ዘለዎ ነዚ ከዓ እንታይ ክንገብሮ ስለ ዘለና ሲ ሞር ሲ እቲ ዓቕምና ሲ ኣብቲ ናይ ፊልም ምስራሕ ገለ ጥራይ ዘይኮነ ሲ ኣብቲ ናታቶም ፍርያት ምርኣይ ከዓ ሲ እሱ ኣገዳሲ እዩ። በረኸት፣ ምናልባት ሎሚ ቀዳማይ ክፋል ዕላል ክንገብሮ ኢና፣ ካልእ ግዜ ተራኺብና። ሎሚ ግን ስለቲ ምቕሉልን ሰፊሕን ሓበሬታኻ ብስም ተኸታተልቲ ከመስግነካ እፈቱ። የቐንየልና። ዝኸበርኩም ተኸታተልትና፣ ምስ ስነ ጥበበኛ፣ ደራስን ዳይሬክተርን በዓል ሞያ ሲነማቶግራፊ በረኸት ክብሮም ዘካየድናዮ ዕላል በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።